ውዕልኩም እዛ ግጥሚ ካብ መጀመርያ ስጋብ መጨረሽታ ክትከታተሉኒ ይላበወኩም ምክንያቱ ካብ 1961 ጀሚራ ስጋብ 2018 ካብኡ እውን ናይ ህልው ኩነታት ሕፅር ዝበለ ስለ ዝኾነት አርእስቲ ግጥመይ ቅሰን አታ ጅግና ፈታዊ ሃገሩ ያትብል ሎሚ ረዚን ዕለት እዩ ከመይሲ ነቶም ቀያሕትን ብሉፃትን እንዝክረሉ ሞሳ መስዋዕቶም እነኽብረሉ ታሪኾም ሕሉፍ ከይከውን ህልው እንገብረሉ እዌ ሓመድ እዮም ለቢሶም እምበር አለው ኣብ ማእከልና እንብለሉ እዌ ኣለኹም እንብለሉ ዛንታኹም ዶ ክዝክሮን ካብ 1961 ትምህርትኹም ራሕሪሕኩም ንሳልሕ ዘምራሕኩም ሓርነት መሪፅኩም እምቢ ንመግዛእቲ ኢልኩም ጸላይ ብወረጦ ክሃድነኩም ለካስ ናይ ነዊሕ ራእይኹም ጠሚትኩም ንበረኻ ወፊርኩም ምስ እንስሳ ተቃዲኹም እምኒ ተተሪስኩም ቆፅሊ ተመጊብኩም ሰማይን መሬትን ኣላጊብኩም መርፍእን ፈትልን ዓጢቅኩም ዓለም ከይትደፍረና ሓዊ ሓዚልኩም ፀበባ መሪፅኩም ረህዋ ራሕሪሕኩም መን ደሎ እዩ ዓገብ ዝበለልኩም ኣብ ስሳታት ብሓይሊ ሃገርና ተመንጢላ ንጉስ ጎረቤት ኢዱ ኣስፊሑላ ዘመን ሰብዓታት ክንደይ መከራን ፀበባን ኣኸቲላ ኣብ 2 ዓመት ዘይኣክል 5 ወራራት ኣስዒቡላ ኣብ ጎቦታት ናቕፋ ሓያል ኩናት ኣውጅላ ሕጂ እውን ሕብሩ ዝቐየረ ባዕዳዊ ወራር ኣጋጢሙና ድሮ 80ታት ኮይኑ ዘራያት ሒዞም መፅዮምና ኣፅዋር ሶቪየት ዓጢቖም ኣብ ገዛና ሰፈር ከልዮምና ኣብ ሕድሕድና ከይንቃዶ ሰሪ ኣሊሞምልና ፅንሕ ኢሎም እውን ሻድሻይ ወራር ኣስዒቦምልና ኣቕሎም ምስ ፀበቦም ከዓ ጋዛት ፈንዮምልና ሕጂ እውን ኣብ 80ታት ውግእ ሰላሕታ ኣስዒቡ ደኺሞም እዮም ኢሉ ኸዘንግዕ ሓሲቡ እንተኾነ ግን ደርጋት ህድማን ክሳራታትን ተተልቢቡ ኣፅዋሩ ራሕሪሑ ኣርሒቑ ዓሪቡ ግንባር ናደው ምድምሳስ እውን ኣስዒቡ ኣብ መጀመርያ ተስዓታት ዓወት ፈንቅል ተኻይዱ ጸላይ እግረ ያውፅእኒ ኢሉ ፈሪዱ ግዜ ከይወሰደ ማይ ከይወረደ ከይዱ ንዓዱ ንድሕሪት ከይጠመተ ኣኺሉ ፍርዱ ድሕሪ ስርሒት ፈንቅል ዋላቶም ብርቱዓት ዝነበሩ ስርዓቶም ነበረ ኮይኑ ብርሃን ናጽነት ኣብ መሬትና ሰፊኑ ጸላይ ኻልኣይ ከም ዘይትንስእ ኮይኑ ሃገራዊ ህንፀት ምውሓስ ልኡላውነት ሰፊኑ ጽግዕተኛ ዘይኮነት ሃገር ክሃንጽ ሄይ ኢሉ ብደም ስዋኣትና ባንዴራና ብዓለም አንበልቢሉ ናጽነት ኣውጁ ናይ ዓለም ጎብለል ኣቢሉ ስዋኣትና ተደቢሶም ሃገር መስሪቶም ህዝብና ትንፋስ ረኺቡ መዳፍዕ ተዓጽዮም ኣፎም ሃየ እኽሊ ተሓፈስ ጎደናታት ንፍሓሮም ተምሃሮ ብብርዖም ሓረስቶት ብነዊቶም ተቐዳደም ኮይኑ ትንፋሶም ሓቢኦም ኣብ መወዳታ ተስዓታት በፂሕና ምክንያት ገይሩ ድግሲ ሓደጋ ወሪድና ምስ ዘራያቱ ተሻሪኹ ቀዳማይ ካልኣይ ሳልሳይ ግዜ ወሪሩና ሕጂ እውን ሃገር ደው ኢላ ቀያሕቲ ዕምበባ ወፊና ጸላኢ ነበረ ኮይኑ ኣላ ግን ዝሃገርና መንነትና ኣረጋጊፅና ኣውሒስና ዶባትና ድሕሪኡ እውን ንልዕሊ 10 ዓመታት ተጻቢእና بعقلن تسفن
نزي حلل تصباباتات مكيتنا مريت أي واحد أتنان كما يسي عرض غينو أعصمتي سواتنا سرعتهم فريسو واقو برهان رينا انتو غني جن ملحسهم عطيفهم نايبهم بحري ياريومنا قدم بدوبنا حجي ببحرنا هري قدوفنا قصانتي زلوه مريتنا عينه بن بحرنا عدهم حزلنا هري قدوفنا قصانتي زلوه مريتنا عينه بن بحرنا عدهم حزلنا أما فارق كلتشحن 18 بصيحنا سلام مسعاونت كبلو تداهي يومنا بحموشتي أصابعهم فريمهم أبقدمية قراويان تعذبتنا ولاس عمل يخينوهم تأليمهم ملحسهم عصفهم لنا انت نحناس كن حقي عردنا عرد سواتنا أتريرنا حزنا حدروم كنعقب محلنا أحدثنا تاريخنا عوتيو تعويتنا قسني هاجرنا قسنو سواتنا كبرن موقسن سواتنا عوتنا حفاش حزبنا يغني لنا ممر دستا حقوس كبرتي هابلنا እጂ ናብ ዝቕፅል መደባት ቅድሚ ምኻድና